ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። መሬት ኩሉ እያ። መሬት ትንፋስ እያ። ብርኪ እያ። ኤርትራ ከም ትፈልጥዋ ድንግል ሃብታም ብልጽቲ፣ 1200 ልዕሊኡ ዝኸውን ገማግም ቀይሕ ባሕሪ ዘለዋ፣ 350 ልዕሊኡ ዝኾና ደሴታት ዘለዋኣ፣ ብመታሕትን ብከበሳን እትፈላለ፣ ኣዝዩ ዝሑልን ምዉቕን ቦታታት ዘለዋ፣ ጎላጉልን ኣኽራንን እትውንን ሃገር እያ። ዙራሞ ሃገርካ። ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኣኽራናት ዓበይቲ ታባ። እቲ ሽልማት ኮላይ መኪና እዩ ዝበሃል ዘሎ። ሰላም ሰላም፣ ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ ከመይ ኣለኹም? እሞ ሓድሽ መደብ ጀሚርና ኣለና። ንሱ ኸኣ ሾው ዙሮሞ ሃገርካ ዝሰመናዮ ሾው ኣዝዩ ብዓይነቱ ፍልይ ዝበለ። እዚ መደብ እዚ ንኽዳሎ ነዊሕ ግዜያት ከም ዝወሰደ እዮም እቶም ኣዳለውቱ ሓቢሮምና ዘለዉ። ንሱ ከኣኒ ዓቢ ዘብሎን ፍሉይ ዘብሎን። ወግዕኻን ባህልኻን ህዝብኻን ዓድኻን ዘላሊ። እዚ ኩሉ ታባታት ዝሓቖፈ እዚ ታሪኻዊ ቦታ መጠራ ይበሃል። ኣብ ሽዱሽተ ዞባታት ሽዱሽተ መካይን ዕዉታት ዝሽለምሉ። እቲ ሾው ኣዝዩ ፍሉይ ዝገብሮ ከኣኒ ከማይ ምስ ኣርቲስት ዘይኮነ ምስ ዝተፈላለየ ዓይነት ሕብረተሰባት ኢና ክንወዳደር። ብዙሓት ተሳተፍቲ እዮም ዘለዉ። ኣነ ኸዓ ሓንቲ ካብኦም እየ። ሕጂ ኸዓ በቃ እናተምሃርና ንዘናግዓሉ፣ ሓጎስና ነውፀሉ። ካብ ሓደ ንላዕሊ ሞያ ዘለዎ እዩ ዝበዝሐ ኣብዚ ዘሎ። እቲ ባይታ ከዓ ብከምዚ ዓይነት ነገር በዛ ትገብርዋ ዘለኹም ናይ ዙራ ሃገርካ ሓደ ባይታ ተኸፊቱ ኣሎ። ነንሕድሕድና ዝተመክሮ ምልውዋጥ እዩ። ኣብዚ መደብ እዚ ብዙሓት ዝተፈላለዩ ኣርቲስት፣ ዲዛይነራት፣ ተዋሳእቲ፣ ደረስቲ፣ ደረፍቲ፣ ድምፃውያን፣ ብዙሕ ዓይነት ኣብ ስነ ጥበብ ዝነጥፍ፣ ኣብ ስፖርት ዘሎ ልሉያት ኣስማት ናይ ሃገርና ክመፁ እዮም። ቀዳመይቲ ውድድር ከዓ ኣብኡ ዘለኹ፣ እቲ ቀዳማይ መደብ ክኸውን ዘለዎ ከዓ እነግረኩም ኣለኹ፣ ርግፀኛ ኮይነ ክዛረበኩም፣ ዓይንኹም ኣይክትፈልዩን ኢኹም፣ ብሃንቀውታ ተፀበይዎ። ኣብ ቀረባ ግዜ ንጅምረሉ ዞባ፣ ዞባ ደቡብ፣ ሃብታም ዞባና። ሩፍታ ቲቪ። ሩፍታ ቲቪ። ሕጂ ናብኣ ድኸይድ ኣለኹ። ዋ፣ ቻ፣ ቻ ወደ። ዋ። ጽናሕ። ሎገ። ቤነ ክሓስብ። ቤና ንገሮ። ጽናሕ፣ ጽናሕ። እንካ ተቐበለኒ እሞ ከይዳ። እንካ ተቐበለኒ። ቻው። Tour de Eritrea, our culture, our identity. ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።